عزوز سلامتنا تقبلوا نايزا يوتيوب channel تعزبتي كم تصنحوا نزقوان زدلنيم زيناتات حيزلكم قريبا لكم نمكتالكم بخبر عدم كبرات تعزبتي بركت ولا حبريتاتات نابيتو مستصعانو اقدموا ملقتي دما نوتيفيكيشن نخبصحكم زيناتات بوان نختكتاتلون نايزا يوتيوب channel سبسكرايب بمقبار نايدول ملكت متواقع ترسعون نابت حبريتا مسنسجر بريزيدنت أمريكا دونالد جي ترامب زواج وازلو إيران هياب سديدات اللي كبلو تسمع مالوم ترامب أبزهب ومجلت يوم نزي كبلو تسمع مزلوم إيران أزيو كبر هياب سديدات اللي على دردرنا كاتيلو يركب كبلون تزاري ومالوم تسمع ومدرة أزيو أزرار بخوين لهم غازيت إنياتاتون بركز بالحطتات أغريبهم لهم مالو تنتنت بوليتيكان مرخب تحفاشات يكايد اللوز تبها لمستراوزة بزملكات مرخب تحفاشات حاد الشحاب بريتاتات ناقلا يركبم از بزملكات امريكا اوشت ايران تزراربوم زلام ميستراو القسب الو بزبلون مرخب تحفاشات صبصيوان الو ازوم القسب منيوم ببريزيدنت امريكا دونالد جي ترامب قصالن ايران مرحي نخونو زتحسبو حدش القسب بزملكاتون بركت بول حبريتاتات يوصالو زسمعكم كخونيم بتخالي وغن كبرات سمعتي ناي ترامب ازرار بمغلصي زقصله خوينو مصابو بهرمز تزيكافيتكي سغمتي كوسدلكي زبلوا ايران لومليتي ابزهاو مغلصيوم غنام كن ادواته سمع مالو كابز بزحالفه هرمز كن وسدو اينا كبلو والا كوا تصنحم حج غنا هرمز مس ايران كوينا بصبق كناتات كن كفتو اينا كبلو تسمع مالو مرخب تحفاشات ايران نز غداي بزملكت مرحتي ايران نمغممع زتحسب شرحي بزبل غاليصون يركبالوا غداي ماخلاي مبراق ازيو ازرار بخوين قصيللهم حجز تسمع حدش حبريتاتات كسمعكم حابيرنا نكتاتل بفلمام بريزيدنت أمريكا دونالد جي ترامب زواج وازلو إيران هياب سديدات اللي مبالهم نبوزحاتا زرار بخوين لهم بريزيدنت أمريكا دونالد جي ترامب لوم ليتي اب وايت هاوس نسترخبو غازيطنياتات ذهب ومغلصي نبوزحاتنا زرار بيركب بريزيدنت ترامب تثبيت اب زي تغبرو مغلصيوم كم زبلو انتدا اخوينهم ايراناويان نا امريكا ازيو كبر واغازو صحياب هيبومني كبليوم بعلي افليطوم زلوم بريزيدنت ترامب نزي زينا اب زكفلو لوان غازيطنياتات ترامب اب زقربو حتو توهيبني زبلو هياب نمخانو تايم مس ايران تزراريبوم ديوم ني ايرانكا يامنوا مالت ديو بزبل زحاتو خوينم بريزيدنت ترامب انتملسوم انا نمانم اي امنن بزبل دحر مغلاط ازي كاب ايران زتلاخ كبر هياب غنام طعيات سبات اوشت ايران كمزلو كم اون حجي ززراربوم زلخو سباتن امونات مخانم كرغاغصلكم يخلي بزبل ننحد حدو زغاچون ادنغر مدرنا اسمع مالوم ترامب كاب إيران بتيحن زبل وهياب تايو زبل أبز حج ساعات بزرزر أي حبركم من قبل ونافليت أمالهم تهياب مسكوداي نوكلير زتا أساسر ديكونس مسنداد زتا أساسرم أزيو كبر واغازلوم فولي شلماتيو تواهيبني قبلو يمغليت أمزلوم بتوسخي أزغوداي مستمت أبو بهرمز بعتو بزتا أساسر كم زخونه بمزراب دحر تخوينات أمريكا مت أبو بهرمز كتقوصار طرديا بزبل نزقربلهم حتى بريزيدنت ترامب انتملسو ان دليو زخونه يخون نجار كنقوصاصور إنا نحنا كو أمريكاوينينا زبل ملسيبو مالوم ازخوينات هبز حصر وان كودا يزبل صنع امنت كم زلوم زغلصو ترامب ازخوينات زبقع على حساب المينستري مكالخلي امن ناززت سراويتومن كم زحبروم غليص مالو غندما وتادراوያን مرحت أمريكا اتوغ خقصل سلازدليم انا نزاته بزبل مستزاربكم قريتا اسمعهم كبلون تزاريبو مالوم اتخونتات كم وزا امسيلم زغربو بريزيدنت دونالد جي ترامب افلم وان ايران ايدا تزهبان تزيسجدان زت زبال ነገር የለን ኢሎም ዋላኳ ተነበሩ ሕጅ ድማ ብዛዕባ ዘተን ህያብን ምዝራቦም ንዝቡዝሓት ዘደናገረ ኮይኑሎም አጃንስ ፍራንስ ፕሬስን ሮይተርስን ከምዝ ጸብጸቦ እንተዳ ኮይኑ አሜሪካ እትኹይናት ደው ከብል ዝኽእል 15 ነጥብታት ዝሓዘ ሚስጥራው እማመ ሰላም ብምጽዳቅ በህጹጽ ንደራደር ብዝብል ንኢራን ምሕታታ አቃሊዑም አለውም ናይ እስራኤል ቻነር 12 ቴሌቪዥንን መንጨታቱ በመጥቃስ ከምዝ ጸብጸቦም እዚ ናይ አሜሪካ እማመም ብቐንዱ ናይ ኢራን መደባት ኒውክሌር ሙሉእ ብሙሉእ ደው ብምባል ብምኽንያት እትኹይናት ተረጊጡ ዘሎ መጻቡ በሆርሙዝ ንንግዳው መስመር ንኽኽፈት ዝብል ናይ አሜሪካ በጃኽንዛ تزبل ميستراو سنديم أمريكا بهتصوص ناب إيران سديداتو زلا كبل غليصلوم از ميستراو امام سلام بزملكات كاب واشنطن دي سي صبصابات تقربت غازيطኛ الجزيرة كم زقالعتون تدا اخوينو از سند منغست إيران زتلاخ مس إيران قررب علوا بتبهال باكستان بيلو كم زخونونا ملخيتالام تراب قدم كبل قدم معالتات كم زتزاربوم إيران مساي بهتصوص كتزاتي تدليام نزراربالنا صبق نغرات يغبرالو بزبل
ዝተዛረቦ ዘረባ ሓሶት ከም ዝኾነውን እታ ጋዜጠኛ ዝሓበረት ኮይኖም ሕጂ ዝተረኽቡ ናይ ሰነድ ሓበሬታታት መሰረት ብምግባር ፕሬዝዳንት ትራምፕ ገዛ ርእሶም ንኢራን ደራደር ከም ዝበልዋን ናይ ንዛተ ሕቶ ብፓኪስታን ኣቢሎም ብህፁፅ ንኢራን ከም ዝሰደዱን ኣመላኺታት ርከባላ እዛ ናይ አልጀዚራ ጋዜጠኛ ወሲኻ ከም ዘቃላዕቱ እንተደኣ ኮይኑ ትራምፕ እዚ ዘተ ብህፁፅ ንኽደፍእሉ ዘገደዶም ዓብዪ ምክንያት ዘይተሓሰበ ነገር ኣብ መንጎ ኩናት ምፍጣሩ ከም ዝኾነ ብምግላጽ ኣብ ውሽጣዊ ፖለቲካ ኣሜሪካ ተቐባልነት ናብ ዘይብሉ ኩናት ብምእታዎም ዘስዕቦም ዘሎ ሓያለ ነቐፌታን ሮይተርስ ዘካየዶም መጽናዕቲ ከም ዘርእዮ ድማ 61 ሚእታዊት ኣሜሪካውያን ሃገሮም ኣብ ልዕሊ ኢራን ዝወላዓቱ ኩናት ብዕቱብ ከም ዝቃወምዎም ገሊጻ ትርከባላ እዚ ጸረ ኩናት ቅዋም ኣብ ዝሓለፈ ቅነ ካብ ዝነበረ 59 ሚእታዊት ዝወሰኸ ኮይኑ ነቲ ኩናት ናይ ዝድግፉ ኣሜሪካውያን ቁጽሪ ድማ ናብ 35 ሚእታዊት ወሪዱ ተራእየሎም እቶም ዝተረፉ ድማ ብዛዕባ ኩናት ምንም ዓይነት ርእይቶ ክህቡ ዘይደልዩ ኮይኖም ተመዝጊቦም ኣለዉ ዝኾነ ኮይኑ ትራምፕ ሕጂ ሓያለ ነቐፌታ ዝቐርቦም ዘሎ ኮይኑ ምውዳቕ ዋጋ ዕዳጋ ዓለም ከምኡ እውን ኣብ መዓልታት ውሽጢ ክዛዝሞ እየ ዝበልዎ ኩናት ራብዓይ ሰሙኑ መሓዙ ትራምፕ ናብ ድርድር ንኽኣቱ ኣገዲድዎም ተባሂሉሎም ኣፈኛ ፓርላማ ኢራን መሐመድ ባቄር ቃሊባፊ ናይ ትራምፕ ናይ ዘተ ዘረባ ናይ ሓሶት ዜና ፌክ ኒውስ ብዝብል ዝነፀግዎ ኮይኖም ድሕሪ እቲ ዝረአ ዘሎ ካልእ ሓቂ ከም ዘሎ ኢራን ኣፍሊጣ ትርከባላ ሚኒስትሪ ጉዳያት ወፃኢ ኢራን ዓባስ ዓራግቺ ንኣጃንስ ፍራንስ ፕረስ ኣብ ዝሃቦ መረጋገፂ ከም ዝበልዎም ብመሻርክቲ ሃገራት ማለት እውን ብፓኪስታን ናይ ኣሜሪካ ናይ ንዛተ ሕቶ ዘመልክቱ መልእኽታት ከም ዝበፅሖም ተኣሚኖም ኣለዉ ኮይኑ ግና ኢራን ናብ ድርድር ክትኣቱ ኣብ ናታ ድልዱል ቅድመ ኩነት ተመርኪዛ ጥራሕ ምዃኑ ተዛሪቦም ኣለዉ እዚ ናይ ፕሬዝዳንት ኣሜሪካ ዶናልድ ጄ ትራምፕ ሃንደበት ተላዒሎም ዘዘረብዎም ዘረባታት ዝህብዎም ርእቶታት ነንሕድሕዶም ዝፃረሩ ምዃኖምን ናይ ኣሜሪካ ተንተንቲ ፖለቲካን ጋዜጠኛታትን ኣተሓሳሲቡ ከም ዘሎ ተገሊጹሎም እቲ ኩናት ራብዓይ ሰሙኑ ኣብ ዝሓዘሉን ብርክት ናይ ዝበሉ ሰባት ህይወት ኣብ ዝበልዓሉን ናይ ዓለምና ቁጠባ ኣብ ዘንቆልቆለሉን ኣብዚ ሕጂ ሰዓት ፕሬዝዳንት ኣሜሪካ ዶናልድ ጄ ትራምፕ ካብ ኢራን ህያብ ተዋሂብኒ ዝብል መደናገር ሓበሬታ መዘርግሖም ቀፂሎም ኣለዉ ብዝብል መራኸብቲ ሓፋሻት ኣሜሪካ ንፕሬዝዳንት ትራምፕ እናነቐፋየን ዝርከባ ላዕለዋይ መራሒ ኢራን ኣያቶላ ዓሊ ካሚሊ ብመጥቃዕቲ እስራኤልን ኣሜሪካን ካብ ዝቕተሉ ሰሙናት ዋላ እኳ ተሓለፈ ኢራን እውን መራሒኣ መሪፃ ሓድሽ ኣያቶላ ዋላ እኳ ተተክአት ግን ድማ ብወገን ኣሜሪካ ሕጂ ዘለዎ ኣያቶላ ክቕፅሉ ከም ዘይድለይ ተሓቢሩ ዘሎ መራኸብቲ ሓፋሻት ኣሜሪካ ከም ዝገልጽዎ እንተደኣ ኮይኑ ናይ ቴሄራን ላዕለዋይ ሓላፊ ጸጥታ ዝነበሩ ዓሊ ላርጃኒ ከምኡን ኣዛዝ እስላማዊ ሰውራ ከላም ሬዛ ሱሊማኒ ኣብ ዝሓለፈ ቅነ ብዝወረደ ተኸታታሊ መጥቃዕቲ ምቕታሎም ናይ ኢራን ናይ መራርሓ ሃጓፍ ኣስፊሕዋ ኣሎ ብዝብል ይገልጿ ፕሬዝዳንት ትራምፕ በዓል ስልጣናት ኢራን እቲ ኩናት ደው ንምባል ይደልዮም ብዝብል ምዝራቦም ሲዒቡ ፍሉይ ልኡኽ ኣሜሪካ ስቲቭ ዊትኮፍን ጀራርድ ኩሽነርን በሰንበት ስሞም ከሳብ ሕጂ ምዘይተጠቐሰ ናይ ኢራን ላዕለዋይ መራሒ ዘተ ከም ዘካየዱ ተጸብጺቡ ዘሎ ጋዜጣ ጀሩሳሌም ፖስት ድሒሩ ካብ ናይ ቀረባ ምንጭታት ረኺበ ብዝብል ሎሚ ዕላዊ ከም ዝገበሮም እዞም ስሞም ዘይተጠቐሰ ኣሜሪካ ብሕቡእ የዘራርቦም ኣለኹ ዝበለቶም ላዕለዋይ በዓል ስልጣን ኣፈኛ ፓርላማ ኢራን ዝኾኑ መሐመድ ባቄር ምዃኖም ጸብጺቡ ይርከባሎም መሐመድ ባቄር ብወገኖም እዚ ዘተ ከም ዘካየዱ ንመራኸብቲ ሓፋሻት ኢራን ብምግላጽ ምሳይ ዝዘተ የለን ንዓይ ካብዚ ጉዳይ ኣውፅኡኒ ኮነ ኢሎም መራሕቲ ኢራን ንምግምማዕ ዝገብርዎ ሽርሕዩ ምስ ማንም ኣይዘተናን ብዝብል ገሊጾም ኣለዉ ምስ መንግስቲ ኣሜሪካ ቀረቤታ ከም ዘለዎ ዝሕበሩ ፖለቲኮ ዝተሰሚዩ ፍሉጥ ማዕከን ዜና ናይ ኣሜሪካ ውሽጣዊ ምምሕዳራት ብምጥቃስ ከም ዝጸብጸቦ እንትኾይኑ ድማ ኣሜሪካ ቃሊባፊ ናይ ኢራን ቀጻልን ሓድሽ መራሕን ጌራ ትሪኦም ኣላ ምምሕዳር ትራምፕ ሓቢሩ ንኽሰርሕን ክደራደርን ኣብ ዝደልየሉ ኣብዚ ሕጂ እዋን ቃሊባፊ ተመራፂ ኮይኖም ንፕሬዝዳንት ትራምፕ ቀሪቦም ኣለዉ ናይ ትራምፕ ጉጅለ ዝዘራረብ ዘለውን ምስኦም ክብል ገሊጹሎም ወዲ 64 ዓመት መሐመድ ባቄር ቃሊባፊ ነቲ ኩነታት ብምንጻግ ምሳይ ዝተኸየደ ዘተ የለን ካሊእ ኢራን ተሃልያ ወይ ድማ ካሊእ መሐመድ ባቄፊ ተሃልዩ ንገርኒ ኣነ ምስ ኣሜሪካ ኣይተዘራረብኩም ብዝብል ንመራኸብቲ ሓፋሻት ኢራን ገሊጾም ይርከቡ ኣለዉ እዚ ሕጂ ኣብ ዘሎ ምምሕዳር ኢራን ምግምማዕ ንምፍጣር ዝተሓሰበ ሽርሒ ዝብሉ ተንተንቲ እውን ብዙሓት ኮይኖም ኣለዉ እዚ ከምዚ ኢሉ እንከሎ ፕሬዝዳንት ኣሜሪካ ዶናልድ ጄ ትራምፕ ናይ ኢራን ሕቡእ ዘተ ብዝምልከት ኣብ ዝሃብዎ ካሊእ መግለጺ መጻብቦ ህርሙዝ ብዝምልከት ኣብ ዘስምዕዎ መደረም ኢራንን ኣነን ኮይና መጻብቦ ህርሙዝ ክንቆጻጸር ኢና ክብሉ ተሰሚዖም ኣለዉ እቲ ኩናት ካብ ዝጅምር እዋናት ሒዙ ተረጊጡ ዝጸንሐ ህርሙዝ ኣብ ቀረባ እዋን ክኽፈት እዩ ዝበሉ ፕሬዝዳንት ትራምፕ
ምስ ወሰንቲ ናይ ኢራን ሰባት ይዘራረብ ኣለኹም ኣብ ዝሓፀረ መዓልቲ ውፅኢቱ ክትርእይዎ ኢኹም ክብልዮም ተሰሚዖም ዘለዉ እቲ ኩናት ካብ ዝጅምራት ሒዙ ኣጥፊእናያ ኣዕኒናያ ዝብልዋ ዝነበሩ ኢራን ሕጂ ክምጉስዋ ዝጀመሩ ፕሬዚዳንት ኣሜሪካ ዶናልድ ጄ ትራምፕ መጻበቡ ሆርሙዝ ተዘይከፊትክዮ ክንሃር መኪና ክብልዋ ዝጸንሑ ኢራን ብሓባር ምስ መራሕቲ ኢራን ኮይና መጻበቡ ሆርሙዝ ክንቆጻጸሮ ኢና ክንከፍቶ ኢና ናብ ዝብል ገለጻ ተሰጋጊሮም ኣለዉ ፕሬዚዳንት ትራምፕ እናናሃረ ዝመጸ ዋጋ ነዳድን እናወረደ ዝመጸ ቁጠባ ዓለምን ከምኡውን ኣብ ሃገሮም ካብ ዝገጥሞም ዘሎ ልዑል ተቃውሞ ንምህዳም ዲፕሎማስያዊ መንገዲ የናድዩ ከም ዘለውን ተንተንቲ ገሊጾም ይርከቡ ኣለዉ ግን ድማ እዚ ኣብ ዝኾነሉ እዋን ወሃቢ ቃል ሰራዊት እስራኤል ዳቪድ ዴፍሪ ንኣሜሪካ ከም ዝበልዎ እንተኮይኑ ኣብዚ በፂሕና ንድሕሪት ምምላስ የለን ዘተ ዝበሃል ነገር እውን ዘይሕሰብ እዩ ክብሉ ተሰሚዖም ኣለዉ ናይ ሃገሮም ናይ ኩናት ውጥን ከም ዘይተቀየረ ብምግላጽ እስራኤል ጸላእታ ምዕናዋ ክትቅጽልያም ናይ ህልውና ኣስጋት ክሳብ መወዳእታ ንምጥፋእ ክትቃለስያም ኣሜሪካ ዋላ እኳ ተዘተየት ንሕና ደው እነብሎ ተኽሲ የለን ብዝብልዮም ናይ እስራኤል ቅዋም ንኣሜሪካ ኣፍሊጦም ዝርከቡ ዘለዉ እዚ ኣብ ዝኾነሉ ለይቲ ድማ ኢራን ሓያለ ሚሳኤላት ናብ እስራኤል ከተወንጭፍያ ሓዲራ ትርከብ ዘላ ብኣምሳይውን እስራኤል ኣብ ናይ ኢራን ዝተፈላለዩ ከተማታት ደብዳባት እናካየደት ኮይና ኩናት ማእኸላይ ምብራቕ ተጋዲዱ ቀፂሉ ይርከብ ባርከስ ክቡራት ተዓዘብቲ ነዚ እዋን ዝደልናዮ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም